ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚአብሔር ይመስገን። ኣነስ እግዚኣብሔር ይመስገን ሰላም ኣለኹ ይብለኩም ኩሉ ግዘ ማለት እዩ። ንስኻትኩም ከመይ ኣለኹም? ይሓተኩም እንዴ? ከመይ ቀኒኹም? ስድራ ኩለይ፣ ቆልዓ ኩለይ፣ ደሓን ዶ ጸቢሕኹም ንብለኩም ቀውዒ ስለ ዝኾነ ማለት እዩ ብባህሊ ወለድና። ኤኒወይስ፣ ናብ ናይ ሎማዓንቲ ቪድዮ እንኳዕ ብደሓን፣ እንኳዕ ብሰላም መጻኹም። ደስ ደስ ዝብሉ ርእይቶታት ኣለዉ፣ ናብኣቶም እየ ሒዘኩም ክሰግር ንቐደም ማለት እዩ። ግን ብዛዕባ እንታይ ድና ክነውግዕ ክትፈልጥዎ ክትክእሉ ኣለኩም። ንህዝቢ ትግራይ መዓት ክነምጽኣሉ ኢና ማይክ እንዳሓዝና ይብል ኣሎ። ስምዕዎ። ሓደ ሓውናሲ ማይክ እንዳሓዝናስ መዓት ክነምጽኣሉ ኢና ነዚ ህዝቢ ይብለና ኣሎ። ህዝቢ ትግራይ መዓት ከይነምፀሉ ባይዘይ ብማይክ እናሓዝና። ይከኣሎ ቲቪ ዝገርም ዘረባ። ኣነ ሰማያዊ ባንዴራ ኣይሰማማዓላን ይብል ኣሎ። ብዙሓት ሰባት ከዓ ንምንታይ እዩ ከምዚ ዝብል ዘሎ፣ ትማሊ ካሊእ ዘረባ ሎሚ ይብሉ ኣለዉ። እንታይ ኢኻ ትብሎ ዘላ ሰማያዊት ባንዴራ? ህዝቢ ኤርትራ ሰማያዊት ባንዴራ ቁሊሕ ኢሉ ርእይዋ ኣይፈልጥን። ሕጋዊት ባንዴራ ንዓና እታ ሰማያዊት እያ። ሜሮን፣ ንምንታይ ኢና ኤርትራውያን ዓድና ክንሃንጽ ወደባትና ክንጥቀመሉ ዘይከኣልና ይብለኩም ኣሎ። ሕቶ እዩ፣ መልስሉ። ኤርትራውያን ንዝሓለፈ 20 ዓመት ስለምንታይ ኢና ሃገርና ክንሃንጽ፣ ዓድና ከነልምዕ፣ ወደባትና ክንጥቀመሉ ዘይተፈቕደልና? ኲናት እንተተጀሚሩ ኣውሮፓ ኮይንካ ብገንዘብ ክሕግዝ ዘይኮነስ ደሙ ዘፍስስ ኢና ንደሊ ይብለና ኣሎ ሓደ ሓውና። ንሱ እውን ክትሰምዑ ኢኹም ኣብቲ ናይ ሎማዓንቲ ዘሎ ጉዳይ ማለት እዩ። ንሕና ዘድልየና እብለኩም ኣለኹ። ኣብዛ ትመጽእ ዘላ ኲናት እንድሕር መጺኡ ደሙ ዘፍስስ። እኛ የኤርትራ ህዝብ ኢትዮጵያ ባህር አይጠቀምም አንልም። ሃይለ ደደቢት ንህወሓትስ ከም ድንግል ማርያም ኣምሲሎም ዝስእልዎ ዝነበሩ ሎሚ ተቃወምቲ ኮይኖም ንሶም እዮም ዝቃወምዎ ዘለዉ ከዓ ይብለና ኣሎ ማለት እዩ። ንህወሓት እሺ። ድንግል ማርያም ኣምሲሎም ስኢሎም ንህዝቢ ትግራይ ከርእይዎ። እዚ ኩላ ሙሉ ኣብቲ ናይ ሎማዓንቲ ቪድዮ እንሪኦ ጉዳይ እዩ ዝኸውን ማለት እዩ። ስለዚ ንስኻትኩም እንድሕር ደኣ ደስ ደስ ዝብሉ መደባት ክትሰምዖም ደሊኹም እሞ እቶም ናይ ሎማዓንቲ ቪድዮ ርግዕ ብዝበለ ሪኣክሽን ክትሰምዑ እንተደሊኹም ነዚ ቻናል እዚ ሓደሽቲ ኮይንኩም ማለት እዩ ሳብስክራይብ ግበሩ። ሳብስክራይብ ዝገበረለይ ሰብ ከዓ ብጣዕሚ እየ ዝፈትዎ ዘለኹ ማለት እዩ። እንድሕር ደኣ ነባራት ኮይንኩም ሃናፂ ዝኾነ ርእይቶ ጸሓፉ። ምኽንያቱ ኣለም E7Z ላይክ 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 ጌራትለይ ኣላ ነዚ ቪድዮ። ኣነ ከዓ ብጣዕሚ የቐንየለይ ኣለም ሓፍተይ ኢለ ኣለኹ ማለት እዩ። ብጣዕሚ ከዓ እዩ ፍልይ ፍልይ ዝበለ ርእይቶታት ጽሒፍኩም ዘለኹም። ብጣዕሚ ኣዝዮም ዝገርሙ ርእይቶታት እዮም ተጻሒፎም ዘለዉ። ንኹልኹም 1100 ዝኾኑ ርእይቶታት ኣንቢበ ኣለኹ ማለት እዩ። ብፍላይ ኣብዚ ሌተስት ቪድዮ ብጣዕሚ ደስ ዝብል ርእይቶ ጽሒፍኩምለይ ንዝኸድኩም ኩልኹም ክብረት ይሃበለይ፣ የቐንየለይ። ናብ ናይ ሎማዓንቲ ቪድዮ ሒዘኩም ክሰግር፣ let's go። Welcome to Shiden Reacts One. እቲ ናይ ሎማዓንቲ ቪድዮ ኣብዚ ኣለካ፣ ናይ ሎማዓንቲ ቪድዮ ረኣዮ ወድነይ ማለት እዩ። ዓዲ ወዓል ጃጉ መትከል ኣልቦ ኢሎሞ ኣለዉ ማለት እዩ። ንይከኣሎ ቲቪ ጃጉ በቃ ዓዲ ወዓል ኢሎሞ። ኣይሰማማዓላን። ምክንያቱ ሰማያዊት ባንዴራ ሒዝካሲ ከመይ ጌርካ ኢኻ ነቲ ህዝቢ ኤርትራሲ፣ ማለት እንታይ ኢኻ ትብሎ ዘላ ሰማያዊት ባንዴራ? ህዝቢ ኤርትራ ሰማያዊት ባንዴራ ቁሊሕ ኢሉ ርእይዋ ኣይፈልጥን። ሰማያዊት ባንዴራ ሒዝካ ትኸዶ እንድሕር ኣለኻሲ እቲ ህዝቢ ክቕበለካ ኢልካ ከማን ክትሓስብ የብልካን። ሕጂ እታ ሰማያዊት ባንዴራ ኣመጻጽኣ ከመይ እዩ ገለ ኩሉ ይርዳእኒ ኣነ፣ ዘይርዳእኒ ኮይኑ ኣይኮነን። ህዝቢ ኤርትራ ግን ነዛ ዘላ ባንዴራ ተቐቢልዋ ኣሎ። ብፍላይ ከኣ እታ ቀያሕ ሕብሪ ንህዝቢ ኤርትራ ኣዝያ ኣገዳሲት ባንዴራ እያ። ምክንያቱ ደም ናይቶም ነታ ሃገር ንኸምጹ ዝኸፈሉ ሰባት ስለ ትገልጽን ስለ ተዘኻኽርን። ሰማያዊት ባንዴራ ሒዝካ ክትከዶ ከለኻ ብምንም ተኣምር ህዝቢ ኤርትራ ክቕበለካ ኣይክእልን እዩ። ነዛ ሰማያዊት ባንዴራ ከተንበልብላ እንድሕር ድሌት ኣለካ ኮይኑ ከኣ ጸገም የብሉን። ግን እዛ ባንዴራ እዚኣ ንኤርትራ ሒዝካያ እንድሕር ክትከይድ ኮንካ ህዝቢ ኤርትራ ኣድሚጹ እዛ ባንዴራ እዚኣ፣ እዛ ሕጂ ዘላ ባንዴራ ኣይንደልን ኢና፣ ሰማያዊት ባንዴራ ኣውሊዕ ትሕሸና እንድሕር ኢሉ ጽባሕ ንግሆ ንሳ ከተንበልብል ትኽእል ኢኻ። ክሳብ ከምኡ ዘይተገብረ ግን ነዛ ባንዴራ እዚኣ ሒዝካ ምኻድ እውን ካብቲ ገለ ጸገማት እዩ። ግርም። ሕጂ ብዙሓት ሰባት ነቲ ናይ ይከኣሎ ቲቪ ዘሎ ርእይቶ እንታይ ክብሉ እዮም ገሊጾሞ መሲልኩም? ሰልጠነ እዩ ከምዚ ገይሩ ነዛ ተቓላሲት ብምልኣ ዘዕብዳ ዘሎ። ሰልጠነ ከም ዕቡድ ከልቢ ንኹሎም ስለ ዝትንክፎም ዘሎ ነዚ እውን ተንኪፍዎ እዩ። ከምዚ ኮይኑ እምበር ከምዚ ኢሉ ክዛረብ ኣይሓሰቦን ነይሩ፣ ወይ ከዓ እዚ እኮ ከመይ ዝኣመሰለ ተቓላሳይ እዩ ነይሩ። ግን ብሰንኪ ሰልጠነ ከምዚ ዓይነት ዘረባታት፣ ከምዚ ዓይነት ነገራት ይመፁ ኣለዉ ኢሎም ብዙሓት ወቒሶም። እስኪ ናብዞም ኣቦ ከዓ ንስምዕዎ። ሕጋዊት ባንዴራ ንዓና እታ ሰማያዊት እያ። ንምንታይ ከምኡ ድብል ዘለኹ ኣነ? ንሕና ፓርላማ ከነቑም ከለና፣ ፌደሬሽን ክንገብር ከለና፣ እዛ ባንዴራ ሰማያዊት ብዩኤን ጸዲቓልና ደኣ እምበር ብሓደ ኣቦና እያ ተሳኢላ። ብሕገ መንግስቲ ኤርትራ ኸዓ ጸዲቓ። ፓርላማ ማለት እዩ። እቲ ፓርላማ ብመን ተመሪጹ? ብህዝቢ ተመሪጹ። ኣብኡ ከይዶም ኮፍ ኣይበሉን በዓል ምስግና ልመዶም ዋላ ካልኦት። በዓል ሳልሕ ከቢረ ዋላ ኩሎም እዚኦም ከይዶም ኮፍ ዝበሉ ኣብኡ ብህዝቢ ተመሪጾም እዮም ኣትዮም። በዓል ብርሃኑ ኮፍ ኢሎም እወ ተመሪጾም እዮም ፓርላማ ኣትዮም። ተመሪጾም ከዓ ነዛ ባንዴራ ኣጽዲቖማ። እቲ ዓሰብ ሰብ የብላን ዝበሎ ማለት እዩ። ሓቂ ምዝራብ ብዙሕ ካብቲ ዝብሎ ዝነበረ ክንሓፍር ይግባኣና እዩ ከም ሓፋሽ ከም ህዝቢ። እዚ ወደብ እዚ ዓመታት ተዓፅዩ፣ እቲ ኣብ ዓሰብ ከዓ ገዛውቲ ኣሎ፣ ማዕፆ ኣሎ፣ ሰብ ግን የለን። ስለዚ ንዓሰብ ክሃንፃ እየ ኢለዮ፣ ከነሃንፃ ተበጊስና፣ ቁጠባዊ ሕውየት ከነምፅእ ተበጊስና ክብል ከሎ ንባዕሉ ኤርትራውያን ንዝሓለፈ 20 ዓመት ስለምንታይ ኢና ሃገርና ክንሃንፅ፣ ዓድና ከነልምዕ፣ ወደባትና ክንጥቀመሉ ዘይተፈቕደልና? እዚ ወያነ ኣሜሪካ እገዳ ካላንፋራ ግደፎ፣ እሱ ንጎኒ ቀምጦ። ኮነ ተባሂሉ ግን ክንዳኸም እንድሕር ተዳኺምና ድሓር ናብ ምንታይ ደረጃ ክንበፅሕ ኢና ከም ህዝቢ መሲልኩም? በቲ ናይ ኢሳያስ ካልኩሌሽን ተዳኺምና ተዳኺምና ሽዑ ክላ እዛ ሃገር እዚኣ ባዕላ ትፈልጥ እንታይ ዶ ከረቢሕናላ ኢና፣ ዋላ ኢትዮጵያ ይሓዙና ጥራሕ ምንባር ኣይኽልኡና ናብ ዝብል ኮንክሉዥን ክንበፅሕ ኢና ማለት እዩ። እዚ ወሽለኽለኽ ክንገድፎ ኣለና። እሺ። ንሕና ዘድልየና ብለኩም ኣለኹ። ኣብዛ ትመፅእ ዘላ ኩናት እንድሕር መፅዩ ደሙ ዘፍስስ ነብሱ ዝህብ ሰብ ኢና ዘድልየና። ገንዘብ ገንዘብ የለን። ብናይ መን ኣቦ ጌርካ፣ ብናይ መን ሓዊ፣ ብገንዘብ ዝበሃል የለን። ሎሚ ኣነ ንኤርትራ ብገንዘብ ክሕግዛ እየ ትብል ተለኻ ኣብ ኤውሮጳታት ኮንካ፣ እዚ ኣብ ኤርትራ ጽባሕ ዓቢ ዋጋ ከኽፍለና እዩ። ብናይ መን ኣቦ ጌርካ? ብናይ መን? ነቶም ኣቦታትና ዓብዮም እዮም፣ ኣሪጎም እዮም። ናይ ኩናት ኣንፈት ዝፈልጡ ኣቦታት እዮም፣ ግን ድማ ክድይቡን ክጎዩን ኣቦታት ኣይኮኑን። ነቶም ዘለዉ መንእሰያት ንሕና ክንጽንበሮም ክንክእል ኣለና። ናይ ስደት ርኢና ኢና፣ ስደት ደኣለ፣ ኣብዚኣ ትመጽእ ዘላ ግን እብለኩም ኣለኹ። ብገንዘብ ብገለመለ ገለ ዝበሃል የለን። ከመይ ጌርካ ጉልበትካ ተወፊ። ኣብዚኣ ኣሚንና ዋዕላ መንእሰያት ክግበር ብዝተኻለ መጠን ኣብ ሓጺር ግዜ ማለት እዩ። እቲ ናይ መንእሰያት ከመይ እዩ ዘሎ ምድጋም ከይከውን ኣብዚኣ ክንዛረብ ኢና። ዓበይቲ ንስቲ ብዘይገድስ መንእሰይ ግን ጉልበትካ ብኣካል ደኣ ዋጋ ክትከፍል ኣለካ እምበር ኣነ ብገንዘብ፣ ኣነ ብገንዘብ እዚ ከም ኣርእስቲ ከማን ክለዓል የብሉን። ንሃይም ከም ኣርእስቲ ክለዓል የብሉን። ጽቡቕ። እሺ። እዚ ብጣዕሚ ደስ ዝብል ዘረባ እዩ። ስኢልካ እንታይ እዩ? እወ፣ ከምቶም ኣብ ናትና ዘለዉ እውን ማለት እዩ፣ ዝቃለስ ዘሎ፣ ዝመውት ዘሎ ገለ ዘይተረድኦም፣ ጸገም የብሉን፣ ንሕናስ ኣብዚ ኮይና ኢና ንቃለስ ዘለና ገለ ገለ ኢሎም ዝዛረቡ ሰባት ከም ሃየንታ ስለ ዘላታ ግደፉ። እንተኾይና እውን መጺኻ ምጽንባር እያ። ድሕሪ ክቃለስ እየ ዝብል ርእይቶ ዘለካ ኮይኑ ማለት እዩ። ትኽክል እዩ። ናይዚ ሓያል ዘረባ እዩ። እሺ፣ ኣዱ። ኢትዮጵያ ህዝብ ባህር አንሳሳለትም። እኛ የኤርትራ ህዝብ ኢትዮጵያ ባህር አይጠቀምም አንልም፣ አንላችሁም። ኢትዮጵያዊ ሊነቃ ይገባል። እኔ እንደ አንድ ፖለቲካ ተናጋሪ ልላችሁ የምፈልገው አንድ ነገር አለ። እኛ ባህር አብረን ለመጠቀም ተፈጥሮአዊና ምድራዊ ግዴታችን ነው። ኢትዮጵያ ባህር እንዳትጠቀምና ህዝብ እየማገደ ለመኖር የሚፈልገው ኢሳያስ ነው እና የኢሳያስ ደጋፊዎች ብቻ ናቸው። ኤርትራ ግን በሰላም ከኢትዮጵያ ጋር አብረን ባህር እየተጠቀምን፣ አብረን ሼር እያደረግን፣ አብረን እያደግን፣ አብረን እየሰራን ለዴቨሎፕመንት፣ ለስራ፣ ለኢኮኖሚ ሙቭ ማድረግ እንችላለን። ይህንን ሰይጣን ከታገደ በኋላ ነው። ይህንን ሰይጣን ካለበት ቦታ ከተነሳ በኋላ ነው እንጂ የኤርትራ ህዝብ ዝያዳ ብስሩ ፍርቂ ጎና ማሕሪራ እኮ ተምሓርኛ ንባዕሉ ካባና ንላዕሊ እኮ ስኢላ ጥዋው ዓቢላቶ። ኣበይ ዶ ንኽእሎ ኣለና ኢና? ንሕና ደኣ ስኢልና እንዳኣለና ንሞክሮ ዘለና ማለት እዩ። ይህንን ሰይጣን ኣብረን ከታገልን በቃ ስለ ባሕሪ ክንጥቀም ንኽእል ኢና፣ ዋላ ሓንቲ ጸገም የብልኩምን ገሊኣ ትብሎም ኣላ ማለት እዩ። ትብለና ዘላ ንዓና ንኢትዮጵያውያን ማለት እዩ። ከመይ ትርእይዋ ንስኻትኩም ናይ ኣዱ ብሌና ዘረባሲ? ጽብቕቲ ዶስ ሕማቕ? ርእይቶኹም ኢኹም ትህቡ ናይ ኣዱ ብሌና ዘረባ። ባህር ኢትዮጵያ አትጠቀምም፣ ኢትዮጵያ ባህር አይመለከታትም ያለ ኤርትራዊ የለም። እኛ ከሁሉ በሰላም መኖር ነው የምንፈልገው። ማንም ኤርትራዊ ግን እኛ አንዋጋም ከዚህ በኋላ። ፖለቲካ ኢትዮጵያ ኩሉ ግዜ ከመይ እየ ዝገልጾ መሲልካ? ፖለቲካ ኢትዮጵያ ክብል ከሎ ኢንክሉድ ትግራይ እንድዩ። ሓንቲ ኣደ በብዝወለደትሉ ግዜ ጽኑዕ ዝኾነ ሕርስን ብዙሕ ምፍሳስ ደምን የጋጥማ እዩ፣ ሓቀይ? ኣብ ኢትዮጵያ ዘዝተወለደ ሓድሽ ፖለቲካ ትደሚ ትግራይ እያ። ንምንታይ እዩ? ስጋብ መዓስ እዩ? ትግራይ ጥራይ እውን ኣይኮነትን። ፖለቲካ ኢትዮጵያ ሲ ኣብ ዝጠመየሉን ኣብ ዝጸገበሉን ሓደ ከጉስዕ ሓደ ክበልዕ ናብ ሰሜን እዩ ዝመጽእ፣ ትግራይን ኤርትራን። ዋይ ንምንታይ እዩ ከምኡ ዝኸውን? ንምንታይ እዩ ከምዚ ዓይነት ነገራት ዝደጋገም ዘሎ? ኣነ የሕዝነኒ ብጣዕሚ፣ ብጣዕሚ እዩ የሕዝነኒ። ብፍላይ ናይዞም ክልተ ውድባት ዘይምስምማዕ ዘኽፈለና ዋጋ ክንድዚ ኢልካ ክትዕቅኖ ዘይትኽእል ኣዝዩ ዘሕምም ክኸውን ዝነበሮ ካልእ ኮይንናዮ ዘለና ከዓ ካልእ። أعطوك إفريقيا مكاني، زمن النور وليس زماني. أرض الخير إفريقيا مكاني، زمن النور وليس زماني. شوف جدودي جباههم عالية، جباههم عالية، جباههم عالية. مواكب ሱዳን ሕማቕ ኣላ። እታ ትማሊ ንብዙሓት ስደተኛታት ዘዕቆበት፣ ኣደ ብዙሓት ገያሾ ኮይና ዘዕቆበት ሱዳን፣ ሎሚ ግን ንዜጋታታ ምዃን ስኢና መዓልታዊ ዜና ሞት ይስምዓላ ኣሎ። ህዝቢ ሱዳን ማዕረ ክንደይ ለዋህ ምዃኑ መቸም ልዕልና ክምስክረሉ ዝኽእል የለን። ሎሚ ግን ነዛ ነብሱ ክነብረላ ዘይክእል ሃገር ኮይናቶ መዓልታዊ ደም ይነብዕ ኣሎ። ኣብ ውሽጢ 48 ሰዓታት ልዕሊ 2000 ሰብ መይቱ ተቐቲሉ ክብሉኻ እንከለዉ ብጣዕሚ እዩ ዝሕዝን። እሞ ኸኣ ነንሓድሕዶም ቀታሊ ሱዳናዊ ተቐታሊ ሱዳናዊ። ብሰንኪ ፖለቲከኛታት ኣነ ክመርሕ እናበልካ፣ ከምኡውን ብሰንኪ ምትእትታው ናይ ካልእ ሃገራት ህዝቢ ሱዳን ደም ይነብዕ ኣሎ። ንህወሓት እሺ። ድንግል ማርያም መምሲሎም ስኢሎም ንህዝቢ ትግራይ ከርእይዎ፣ መልኣኽ፣ በቃ መላእክቲ፣ ከም መላእክቲ ናይ መላእክቲ ስብስብ መምሲሎም ከርእይዎ ይሰብክዎ ከም ዘይነበሩ፣ ምስ ወፁ ናብ ሳጥናኤል ቀይሮም ፀረ ህወሓት ዝስለፉ ንምንታይ? ንምንታይ እዮም ከምዚ ዝገብሩና ህዝቢ ዘለዉ? ይረዳእ እዩ ኢለ። ንምንታይ እዮም እዞም ሰባት እዚኦም ፀረ ህወሓት ዝኾኑ? እቶም ናይ ህወሓት መራሕቲ ድኾናት እዮም። እቶም ዝኔው እውን ከምኡ እዮም። ምስ ወፁ ፅባሕ ንጎ ጡረታ ወፂኹም ተተባሂሎም ወይ ተሰኒኹም ተሰናበቲ ማእኸላይ ኮሚቴ ኢኹም ንስኹም ተማኮ ኢኹም ተተባሂሎም ናብቶም ናይ ሕዚ ተማኮ እዮም ክሕወሱ። መን ካብዞም ናይ ሕዚ ተማኮ ዝበሃሉ ህወሓት ከይትፈርስ ለይትን ቀትርን ይፅዕር ኣሎ? ኣባይ ወልዱ ንህወሓት መሪሕዋ እዩ። ሕዚ ግልፂ ክንዛረብ እንተኮይንና ካብቶም ፀረ ህወሓት ኮይኖም ህወሓት ንክትፈርስ ዝቃለሱ ዘለዉ ሓደ እዩ። ኪዲ በሊ ከይዱ ከዓ ንኣባይ ወልዱ ከርክበሉ እየ ኢሉ እኮ ማለት እዩ። ማለት ኣረኻኺብሎም ንኩሎም እዚ ባይዘወይ ማለት እዩ። ንኩሎም ሓሳብ ዘለዎም ዘበለ ሰባት ብምሉእ ንኩሎም ከርክበሎም እዩ። ገና ክሓኽሮም እዩ። ምሕኳር ጥራሕ ኣይኮነን፣ በቃ የረኻኽበሎም እየ ኢልና። እስከ ልቡ ፅቡቕ በቃ ግርም ሰሚዕናካ ኣለና ማለት እዩ። ፅቡቕ። ህዝቢ ትግራይ መዓት ከይነምፀሉ ባይዘወይ ብማይክ እናሓዝና ኣስመራ እዩ ዓርከይ ኣዲስ ኣበባ እዩ ፀላኢየ እናበልና መዓት ከይነምፀሉ ህዝቢ ትግራይ ከም ውድብ ወለዶ ትግራይ ስግኣት ኣለና። ንሕና እናተምሃርናዮ ዝዓበና ትምክሕቲ እዩ ፀላኢኻ፣ ውልቀ መላኺ ኢሳያስ እዩ ፀላኢኻ፣ ብሄረ ኦሮሞ ውፁዕ ህዝቢ እዩ ምሳኻ እዩ እናተባሃለ ዝተምሃረ መንእሰይ ትግራይ ሕዚ ምስ ህዝቢ ኦሮሞ እውን ዘጋንፅ ብልፅግና ኦሮሞ እናተባሃለ ሲሪየስ ብልፅግና ተባሂሉ ክንቀፍ ኣለዎ። ብስሩስ 1 ሚልዮን ህዝብስ ኣይፀነተናን ኢሉ ዶክተር ደብረፅዮን ሕዚ ኢልካ ተቐምጥ ነርካ። ኮንቴክስቹዋል ዶክተር ደብረፅዮን ከመይ? ካሊ ሞንጆርኖ ኸ? ፅናሕማ፣ ፅናሕ፣ ሞንጆርኖ ኸ? ፅናሕማ፣ ላወይ ትውሰደኒ፣ ግደፍ። ዲናይ ምግባይ፣ ምግበይ ከ? ትምጉተኒ ኢኻ ዘለኻ። ምግበይ ከ? ኦፍ ኮርስ። እንታይ ኖ፣ ኖ፣ ኣይኮነ፣ ምግባር ይከኣል። ኣይኮነ፣ ኣይኮነ። ንወት 1 ሚልዮን፣ ንምንታይ 1.5 ሚልዮን ዘይኮነ? ንምንታይ 2 ሚልዮን ዘይኮነ? እዚኣ ኮንሴፕት ክትዛባዕ ዝገበረ ሓይሊ ካሊእ እዩ። ኣይሰምዐ ጣና። ፅናሕ፣ ፅንሐኒ፣ ተረድአኒ። ስለዚ ንደልዮ ናብኡ ንኽድ እንተሊና ኮይንና፣ እዚ ክእረም እዩ ዘለዎ። እታ ሓሳብ እንታይ እያ? 1 ሚልዮን ህዝቢ ዘፅነተ እንድያ። ሓደ እሱ ዝበላ እንታይ እያ? ንምንታይ ናብ ቁፅሪ ኣቲና? 2 ሚልዮን፣ 1 ሚልዮን፣ ሓደ ሚእቲ፣ ንምንታይ ናብ ቁፅሪ ኣቲና? 1 ሚልዮን ምልእቲ ትብልስ ካበይ እያ መፅያ? ንወት 1 ሚልዮን፣ ንምንታይ 1.5 ሚልዮን ዘይኮነ? ንምንታይ 2 ሚልዮን ዘይኮነ? ንምንታይ 900,000 ዘይኮነ? እዚ ስኡ ኢሉ ቁፅሪ ፎርሙሌት ጌርካስ ነቲ ኣመራርሓ ንምውቃዕ ዝመፀ እንተዘይኮይኑ ክግምገም ዘለዎ በቲ ኣበጋግስኡ እዩ። ሰብስ ብቁፅሪ ብግዛዕ ዝተፈፀመ ናይ ጆኖሳይድ ፍፃመስ ብቁፅሪ ብግዛዕ ጌርካ ተሸፋፍኖ ኣይ። ፅቡቕ ሓሳብ እዩ። ናይዚ ስነ መጎት ተመቻትኒ እያ ማለት እዩ። 1 ሚልዮን ይኹን 2 ሚልዮን ይኹን 10 ይኹኑ ሓደ ይኹኑ ሲ እንድሕር ደኣ ግፍዒ ተፈፂሞም፣ ጆኖሳይድ ተፈፂሞም፣ ተፈፂምዎም እዩ። በቃ ጠቕላላ እዩ። ተኸሲቲ 1 ሚልዮን ዝብል ንምንታይ እዩ ብከምዚ ዓይነት ብቁፅሪ መፂኡ ዝብል ሕቶ ኣለዎ ዝሓውና ማለት እዩ። ኢምፖርታንት ዝኾነ ወሳኒ ዝኾነ ሕቶ ከዓኒ። ጨኑ ድሕረት ለዞም ኣፍንጫኻ ዝሰብር ድሕረት እዩ ዘሎ እንዳ ህወሓት ነግረካ። ብሳሙና ይኹን ብብሊች ሓፂብካ ዘይለቅቕ ድሕረት እዩ። ኣብ ትግራይ ዝመርሑ ዘለዉ ሰባት እስከ ረኣዮም። ፓርቲ ዝመርሑ፣ ህወሓት ዝመርሑ ዘለዉ ሰባት እስከ ረኣዮም። ሕዚ ፈትለወርቅስ በየናይ መለክዒ ናይ ትግራይ ብሉፅ ርእሲ ክትከውን ትኽእል? ፈትለወርቅ ወፂኣ ፕረዘንቴሽን ክተቕርብ ሰሚዕኻ ትፈልጥ? መፅናዕታዊ ፅሑፍ ክተቕርብ ርኢኻ ትፈልጥ? ኣብ ጠንካራ ረዚን ዝኾነ ሞገት ዘለዎ ሕቶታት ዘለዎ ሚድያ ቀሪባ ክትምልስ ርኢኻ ትፈልጥ? ኣብ ናይ መረፃ እዋን ዝግበር ክትዕ ዋላ ብኢህኣዴግ ግዜ ኣብ ኣዲስ ኣበባ ጌራ ትፈልጥ? ርኢኻ ትፈልጥ? እዋ፣ እዚኣ ደኣ ጌታቸው እዩ ዝገብር ርኢናያ ነበርና እምበር ብድሕሪኡ ብስሩ ይግበር ዶ? ያው ዓድና ከምኡ ተኻቲዖም ተኻታዕቲ መፂኦም ይፈልጡ ነይሮም ድዮም? እዚኣ ርኢናያ ንፈልጥ እኒአን ወይስ ሓቅኻ እንዲኻ? ግን ገለገሊኦም ሲ ውሽጣዊ ብልሒ ክህልዎም ይኽእል እዩ ገለ እናበልና ኢና ማለት። ከመይ ትርእይዋ እዛ ዘረባሲ? ናበይ ንስኻትኩም ሲ ብኸመይ ብኸመይ ትርእይዎ እንተን ጉዳያት ማለት? ናይ ሎማዓንቲ ቪድዮ እዚአን እየን ባይዘወይ። ሕፅር ኢለን ምጥን ዝበለ እየን። ግን እስኪ ሓሳብኩም ሲ ብኸመይ ብኸመይ ትገልፁ፣ እንታይ እንታይ ኢልኩም ሲ ሓሳብኩም ትገልፁ ዝብል ኣብቲ ናይ ሎማዓንቲ ኮሜንት መውሃቢ ቦታ ክትቡ እላበወኩም። ነዚ ናይ ሎማዓንቲ ቪድዮ ብኸምዚ ስለ ዝተኸታተልኩሞ ብጣዕሚ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ቻው። ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።